ታሪክ ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪክ ካብታ ወለው ተጋደልቲ ትብል በኮሎኔል ገብረ እግዚአብሔር መሐሪ ዝተወስደ ጽሕፍቲና ንሎሚና ባኻትኩም ከነብል ንመጥቃዕቲ ተሰነይ ጥር 1984 ዝድህስስ ክሳብ መወዳእታ ንምክታልኩም ብኽብሪ ንዕድም ስርዓት ደርግ ኣብ 1978 ብሓሙሽተ አንፈታት ወራሩ ክጅምርን ከሎ ሓንቲ ካብተን ሓሙሽተ መስመራት ግብረ ኃይል 501 ዝነበራ ኮይና ካብ ሕሞራ ተበጊሱ ብኦም ሓጀር ንጎልጅ ሰንጢቕዩ ናብ ተሰነይን ዓለግድርን ዝኣተወ እዚ ፍጻመ እዚ ከመይ ከም ዝነበረ ብሰፊሑ ኣብ መጽሓፍ ውዕሎ ውግእ ተጋደልቲ ቅጽ 2 ተገሊጹሎ ተሰነይን ዓለግድርን ኣብ ስጣሕ ጎልጎል እተደኮና ከተማታትን ኣብዘን ከተማታት እዚኣተን ዓሪዱ ዝነበረ ሰራዊት ጸላኢ ን5 ዓመታት ዝኸውን ጎዳጉድን ከላለታትን ኩዒቱ ዝሰርሖ ኣዝዩ ጽኑዕ ዕርዲ ነይርዎ እዚ ጥራይ ዘይኮነ ነቲ ከም ቀዳማይ ድፋዕ ዝጥቀመሉ ዝነበረ ብጸረ ሰብነ ተኩቲ ዝኾነ ፍጡር ከም ዘይንቀሳቐሰሉ ገይሩ ብኽቢ ሓጺርዎ ነበረ ነዚ ብነተኩቲ ዝተሓጽረ ጎዳጉዲ ጥሒስካ ነቲ ኣብኡ ዝነበረ ሰራዊት ጨፍሊቕካ ነተሰነይን ዓለግድርን ንምሓዝ ቀሊል ከም ዘይከውን ኣብ ግምት ዘእተወስባው ሰራዊት ንድኹም ጎድንታት ጸላኢ ዝምልከት ጽፉፍን ብርሁን መጽናዕቲ ምክያድን ነቲ ዝነበረ ድኹም ጎድኒ ክትምዝምዝ ምኽኣል ብቁራጽነትን ትብዓትን ምግጣምን ልዑል ወታደራዊ ቴክኒክን ስልትን ምውናን ይጠልብ
ኣብቲ ሰነይን ዓሊግድርን ዝነበረ ሓይሊ ጸላኢ ኣሳት 2,000 ሰራዊት ዝሓዘ ናይ 7ይ ክፍለ ጦር መበል 15 ብርጌት ኮይኑ ምስኡ ዝዳረግ ናይ ጽረ ኣየር መዳፍዕን ታንክታትን ሻለቃታትን ነበሮ። ነዚ ሃንደበትነት ተጠቒምካ ድሕሪ ምጭፍላቕ ካብቲ ሰነይ 9 ኪሎ ሜትር ርሕቐት እትርከብ ዓሊግድር ንዝነበረ ክፋሉ ንምቅባጽ ብዙሕ ስለ ዘየጸግም መጥቃዕቲ ብተሰነይ ምፍላሙ ተመርጸ። እዚ ኣብ ተሰነይን ከባቢኣን ዝነበረ ሰራዊት ጸላኢ ንነዊሕ እዋን ንበይኑ ተነጺሉ ዝጸንሐን ኣብ ከባቢኡ ብዙሕ ንጥፈታት ዘይነበሮን እዩ። ካብተን ዝነበረለን ከተማታት ሓሊፉ ኣብ ከባቢኡ ዝቆጻጸሩ ቦታ ኣይነበሮን። 15 ጥሪ 1984 ወጋሕታ ሰዓት 5 ፈረቓን ህዝባዊ ሰራዊት ብክልተ ማእዝናት ማለት ብሰሜን ወገን ዓዲ ሓሰንን ታባ ሸበቢትን ዓንደበይከን እቲ ካልኣይ ኣንፈትካ ብምብራቕ ወገን ማዕርፎ ነፈርቲ ኣብ ልዕሊቲ ፍርቁ ብዕጉግ ፍርቁ ንቑሕ ዝነበረ ሰራዊት መግዛእቲ ተሪርን ሃንደበታውን መጥቃዕቲ ፈነወ። بسمين زدقع هادوتات أبقدمين زصنحن سراويت صلائی دمسيسن بنقوه صحي أصبقا كي تقلقلت رفات ساعت شوعته نفرتون كبابيان أبتحتي قصصرن آتو بمعرفة نفرتي زنبر حيل صلائی أزيو سلسته دهكون إتن بوز آتو هادوتات زباو سراويت ناب كتما قصن دفعا كاموتن ممراخن زملت السراويت أوشت تسنين كبابي بينتو قاشن عقشكش بلام صلائی حیلو ترانیفو کقاوم فتینو کان تربره نمتقعتی هزباو سراویت گن کساورون نگالابی گسگاسیو کعاکتون ایکالن تانکتاتن سر ایرن هزباو سراویت من کسقاساتن اوهاهیدن نسلائی انا دسقا نکبیت برتن سر نفرتن نای صلائی فرعالبو کمسخون گبرو اتوانتی تانکتات هزباو سراویت زستنکر فتنتن موهادن اترائیلو سرحتن يرو أما كالكتما كاب جزا ناب جزا كاب حدا أنجولو نابتكال أنجولو نايد بيد وج التوحسو متحننا الترائيلو والنبرة هزباو سراوي دحرنا شوعات ساعات برتع وج ساعات 10:40 كتمات السنة أبا تحتي ملؤ مقوط صاروا أتوا أبا علي قدر شغل كلنا بلا كربس زو على سراوي سلائی مستي كاب تسنة نفيس أزمس أترف مرف بزي وعال حدر تجاريفو كسرق سلازلوو هزباو سراويت نابكس على عوض تشباشبه باتيكالو وغنكا هزباو سراويت نتيس على اي رحرح وزخد اسوار بدبداب نفرتس على اي كيك اسالون كلو
ኣብ ምእካብን ንህዝቢ ተሰነይ ኣብ ምእላይን ምርግጋእን ተዋፈረ ናብ ዕለት 16 ጥሪ 1984 ዘውጉሕ ለይቲ ንዓሊ ግድር ከቢብዋ ድሕሪ ምሕዳር ሰዓት 7 ኣብ ልዕሊ ጸላኢ መጥቃዕቲ ፈንወ ስሉጥ ዝኾነ መጥቃዕቲ ብምክያት ከዓ ኣብ ውሽጢ ሰዓትን ፈረቓን ንዓሊ ግድር ተቆጻጸራ ሰራዊት ጸላኢ ኣደዳ ሞትን ምምራኽን ኮነ እቲ ዝቕተል ተቐቲሉ እቲ ዝተረፈ ከዓ ገለ ናብ ኦም ሓጀር ገለ ድማ ንከሰላ ብምህዳም ነብሱ ዘድሓነ ነይሩ ኣብ መጽሔት ፍጻሜታት 9 ዓመት ቁጽሪ 152 ነክሳራታት ጸላኢ ኣመልኪታ ካብ ዘስፈረቶ ጽሑፍ 500 ዝኣኽሉ ወተሃደራት ሃዲሞም ሱዳን ከም ዝኣተዉ ክሳብ 300 ዝኾኑ ኣብ ኢድ ህዝባዊ ሰራዊት ዝኣተዉ ምሩኻት ከም ዝነበሩን 300 ዝግመቱ ሃላዋቶም ዘይተፈልጠ ፋሕፋሕ ኢሎም ጠፉ እቲ ዝተረፈ ካብ 800 ክሳብ 900 ዝግመት ኣብ ተሰነይን ዓሊ ግድርን ከም ተደምሰሰ ትጠቀስ እዚ እቲ ንዓቕሚ ሰብ ዝምልከት ኮይኑ ኣብቲ ቦታ ዝነበረ ኣጽዋር ብምሉኡ ኣብ ታሕቲ ምቁጽጻር ህዝባዊ ሰራዊት ከም ዝኣተወ ብምጥቃስ እዚ ዓወት እዚ ኣብ ሓፂር ግዜ ንምፍጻሙ ካብ ዝሓገዙ ረቋሒታት ብመጀመርያ ዝመጽእ ዓይነት ሰራዊት ህዝባዊ ግንባር እዩ ህዝባዊ ሰራዊት ኣብ ብዙሓት ውግኣት ተሳቲፉ ዝተብዐ ንቑሕ ሰራዊት ስለ ዝኾነ ደረጃ ናይ ውግእ ኣሳልጡ ኣዝዩ ልዑል ስለ ዝኾነ ንኸምዚ ኣብ ተሰነይን ዓሊ ግድርን ዝነበረ ንጽል ሰራዊት ክረክብ እንከሎ ኣብ ሓፂር ግዜ ከም ዝድምስሶ ዘጠራጥር ኣይኮነን እቲ ካልኣይ ረቑሒ ብመሰረት እቲ የተገብረ ጽፉፍ መጽናዕቲ እቲ መጥቃዕቲ ሃንደበታዊ ብምንባሩ ጸላኢ ዝኾነ ይኹን ምድላዋት ገይሩ ዘይመጽንሕ እዩ ህዝባዊ ሰራዊት ዝለዓለ ሃንደበትነት ስለ ተጠቕመ እቲ ስርሕት ብቕልጣፈን ዓወትን ክዛዘም ክኢል እዩ መጽሔት ፍጻሜ ንኣገዳስነት ናይዚ ፍጻሜ እንትገልጽ ክሳብ ሕጂ ኣብ መንጎ ደርግን ህዝባዊ ግንባርን ብመልክዕ ወራር ክካየድ ዝጸንሐ ቃልሲ ንዓቕሚ ሰራዊት ደርግ እናዳኸሞ ይኸይድ ከም ዝነበረ ብሩህ ነገር እዩ ሕጂ እውን እንተኾነ ድሕሪ ሰላሕታ ወራር 1983 ናይ ደርግ ምድኻም ኣዝዩ ጎሊሑ ተራእዩ እዩ ከምቲ ልሙድ እውን ነዚ ድኹም ጎኒ ንምቕያር ከምቲ ቅድሚ ሕጂ ዝገብሮ ዝነበረ ናይ መላእ ኢትዮጵያ ዓቕሚ ሰብ ብሓይሊ ኣገዲዱ ኣብ ሰራዊቱ ከም ዝስለፍ ክገብር ጸኒሑ ወላ ከም ዝናገበረውን ካብ ግዜ ናብ ግዜ እናፈሸለዩ ዝኸይድ ዝነበረ በአንጻሩ ህዝባዊ ሰራዊት እናሐየለን እናደልደለን ከይዱ እዚ ስለ ዝኾነ ድሕሪ ሰላሕታ ወራር ንዝወረዶ ክሳራን ምድኻምን ዝያዳ ንምድፍኡ ኩሉ ደኸማቱ ተጸኒዑ ምምዝማዙ ኣገዳሲ ስለ ዝነበረ መጥቃዕቲ ተሰነይ ኣብዚ እዋን እዚ ክፍጸም ተመሪጹ ብፍላይ ኣብ ምዕራብ ኤርትራ ተሰነይን ዓሊ ግድርን ብምኽንያት ምድኻም ናይ ደርግ ንነዊሕ እዋን ተነጺለን ስለ ዝጸንሓ ኣብ ኢድ ህዝባዊ ሰራዊትና ንምእታውን መጥቃዕቲ ተወሲዱ በከምቲ ተወጠኑኻ ብዓወት ተፈጺሙ እዚ ስርሕት እዚ ሓያል ጎድኒ ህዝባዊ ግንባር ክብ ንምባል ኣብ ተፈላለዩ ቦታታት ዘለዉ ማዓስከራት ሰራዊት ጸላኢ በከምዚ ዝኣመሰለ ቅጽበታዊ ስጉምትታት ንምድምሳስ ዓቕሚ ህዝባዊ ሰራዊት ክብ እናበለ ይኸይድ ምህላው ዘረድእ እዩ
باركس كبرات تقطعتلتي متقعت تسني طرش 1984 زيدا سس صحفينا قريبنا نسلم كتالكم نمسكن سلام أبونا ولد مريم أبونا الشيخ إبراهيم سلطان إني تتعايزهم أين فلالي تبلك على نيراتهم كابتا قالهم تبكيسنا قاينا يوزت للا علا فقري كل زتمنيو كمل البحري ود زبان بعكيل ود قولا مريت بعالكيح بحري مصب لو هدينات مقب فقري وب إريتراوي إلى غافل فيلا مريتنا تليلا بحبار نقس قصوري مايكن ستي سمرتي تا لعل هبتي هاي تفلا لي وحد ربواتنا إلى فقرها تسفى كلاتنا إلى فقرها تسفى كلاتنا